ናይ ጳውሎስ መልእኽቲ ናብ ፊልሞን ጳውሎስ ነዚ ሓጻር ዝኾነት መልእኽቲ ዝጸሓፎ ናይ ቆላስያስ መልእኽቲ ኣብ ዝጸሓፈሉ ጊዜ እዩ። ምኽንያቱ ፊልሞን ኣብቲ ዘመን ካብ ዝነበሩ ከበርቴ ኮይኑ ኣብ ናይ ቆላስያስ ቤተ ክርስቲያን ኣማኒ ኮይኑ ኣባል ዝነበረ ሰብ ዓርኪ ጳውሎስ እዩ። እዚ መልእኽቲ ፊልሞና ኣብ መጽሓፍ ቅዱስ ካብተን ሰለስተ ናይ ውልቂ መልእኽቲ እያ። ሮማውያን ግሪካውያን ከምኡውን ኣይሁድ ባህሎም ሽግርን ክብደትን ነይርዎ እዩ። ከም ሕብረተሰብ ሰባት ኣብ ገዝኦም ወይ ኣብ ከባቢኦም ንኽጸንሑ እዮም ዝገልጹ ነይሮም። ኣሰቡት ይኹኑ ኣንስቲ ባሮት ይኹኑ ነጻ ዝወጹ ሃብታም ኮነ ድኻ ኣይሁድ ኮነ ኣሕዛብ ግሪካዊ ይኹን ሰኪት ብልያል ይኹን ጻድቕ ክርስቶስ ንኹሎም እዩ። ከምኡውን ኣብ ኩሎም እዩ። ናይ ሕይወት ለዋጥ ሓቂ ከተመልክት እተርኢ ደብዳቤ ናይ ፊልሞና እያ። እዛ ደብዳቤ ናይ ፊልሞና ጳውሎስ ውልቃዊ ልመና ንሓደ ባርያ እዩ ዘቐርብ። ንሱ ድማ ኣናሲሞስ ዝበሃል ባርያ እዩ። ኣናሲሞስ እቲ ባርያ ካብ ጐይትኡ ከም ዝሃደመ ሃዲሙ ድማ ናብ ሮም ከም ዝመጸ ንጳውሎስ ድማ ከም ዝረኸቦ ጳውሎስ ድማ እቲ ጥዑም ብስራት ወንጌል መንግሥቲ እግዚኣብሔር ከም ዝመስከረሉ ከም ዝተቐበለ ስለዚ ጳውሎስ ንፊልሞን ብዛዕባ ኣናሲሞስ እንደገና ዘለዎ ሕይወት ከም ዘፍለጦ እንደገና መሊሱ ናብኡ ይልእኾ ከም ዘሎ ከም ባርያ ጥራይ ዘይኮነስ ከም ሓዊ ምሕረት ክገብረሉን ክቕበሎን ብጥበብ ዝመኸሮ እዚ ዝሓለፈ መሰናኽል ኣብ ኣናሲሞስ ኣብ ሕይወቱ ዝመጸ ሓድሽ ነገር ስርቅን ጥፍኣትን ድሕሪ ሕጂ ኣብ ሕይወቱ ከም ዘይህሉን ድሕሪ ደጊም ብክርስቶስ ሓደ ኢኹም ዝብል እዩ እቲ መልእኽቲ። ዝተጻሕፈሉ ዕላማ ንፊልሞን ነቲ ካብኡ ዝሃደመ ባርያ ግዙኡ ኣናሲሞስ ይቕረ ክብለሉ ንኽእምኖን ከም ብክርስቶስ ሓውን ንኽቕበሎ እዩ ተጻሒፉ። እቲ ቀንዲ ቃል ኣብ መልእኽቲ ፊልሞን ቁፅሪ 15-16 ዘሎ ኮይኑ እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን። ደጊምሲ ካብ ባርያ ዝበለጸ ምናዳ ንኣይ ክንደይ ግዳ ኣብዚሑ ንዓኻ ብስጋን ብጐይታን ከም ፍቕሪ ሓዊ ክትረኽቦ እምበር ከም ባርያ ኣይኮነን። እዛ ንእሽቶ መጽሓፍ ናይ ሰላም መቐይሮ ጸጋን ምብልሓትን ፍጹም ዓሚቕ ብዝኾነ ናይ ክርስቶስ ሓይልን ሓቀኛ ክርስቲያናዊ ሕብረት ኣብ ተግባር እያ ተረድእ። እንታይ ዓይነት መሰናኽላት ኣሎ ኣብ ገዛኻ፣ ኣብ ጎረቤትካ፣ ኣብ ቤተ ክርስቲያን ካብ ኣመንቲ ኣሕዋት እንታይ ይፈልየካ? ሃብቲ፣ ትምህርቲ፣ ውልቃውነት፣ ዘርኢ ስልጣን፣ ቦታ፣ ኩነታት፣ ክብሪ ከም ፊልሞን እግዚኣብሔር ይጽዋዓካ ኣሎ ሕብረት ክትደሊ ነቶም ከልከልቲ መናድቕ ሓጹራትን ነፍርሶም ካብቶም ኣወዳትን ኣሓትን ብክርስቶስ ዝኾኑ ኣሕዋትና። እዚ ዝረኣናዮ ድሕሪ ባይታ ናይ መልእኽቲ ጳውሎስ ናብ ፊልሞን ኮይኑ ቁፅሪ 1 ጳውሎስ እሱር ክርስቶስ ኢየሱስ ጢሞቴዎስ እውን ሓውና ናብቲ ፍቑርን መዓይትናን ፊልሞን ናብ ኣጵያ ሓብትናውን ናብቲ ምሳና ኮይኑ ዝዋጋእ ኣርኪጶስ ከዓ ናብታ ኣብ ቤትካ ዘላ ማሕበር እውን ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ይውረድኩም። ፍቕሪ ፊልሞን እምነቱን ቁፅሪ 4-7 ኣተሓወ ልብቶም ቅዱሳን ብኣኻ ስለ ዝቐሰነ በታ ፍቕርኻ ብዙሕ ሓጐስን ህድኣትን ረኺበ እሞ እተን ንጐይታና ኢየሱስን ንኹሎም ቅዱሳንን ዘለዋኻ ፍቕርን እምነትን ምስ ሰማዕኹ ነቲ ብክርስቶስ ኣባኻትኩም ዘሎ ኩሉ ሰናይ ነገር እናፈለጥካ እቲ ሕብረት እምነትካ ምእንቲ ከስልጥ ኣብ ጸሎተይ እናዘከርኩኻ ኩሉ ሳዕ ንኣምላኸይ የመስግን ኣለኹ። ቁፅሪ 8 ስለዚ እቲ ግቡእ ክእዝዘካ ብክርስቶስ ኢየሱስ ብዙሕ ትብዓት ዘሎኒ ክነሰይሲ ከምዛ ዘለኹዋ ኣነ ጳውሎስ ኣረጊት ሕጂ እውን ናይ ኢየሱስ ክርስቶስ እሱር ምእንቲ ፍቕሪ ኢለ እልምነካ ኣለኹ። ብዛዕባ እቲ ኣብ መቆውሒ ኮይነ ዝወለድኮ ወደይ ኣናሲሞስ እልምነካ ኣለኹ። ንሱ ቀደም ኣይጠቐመካን ሕጂ ግና ንኣኻን ንኣይን ይጠቕመናዩ እሞ ናባኻ መሊሰዮ ኣለኹ። ከም ልበይ ጌርካ ተቐበሎ። ኣነስ እኳ ኣብዚ መቆውሒ ስለ ወንጌል ኣብ ክንዳኻ ኮይኑ ምእንቲ ኸገልግለኒ ንርእሰይ ከትርፎ ምደለኹ ነይረ። ግና ኸእቲ ሰናይ ግብሪኻ ብፍታዊ እምበር ከም ብግዲ ምእንቲ ከይከውን ብዘይፍቓድካ ሓንቲ እኳ ክገብር ኣይፈተኹን። እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን።
ደጊምሲ ካብ ባርያ ዝበለጸ ምናዳና ኣይ ክንደይ ግዳ ኣብዚሑ ንኣኻ ብስጋን ብጐይታን ከም ፍቕር ሓዊ ክትረኽቦ እምበር ከም ባርያ ኣይኮነን እምበኣርሲ ከም ሓዊ እትርእየኒ እንትኾንካስ ከም ነፍሰይ ጌርካ ተቐበሎ ግና ኸገለ በዲልካ ወይስ ተዓዲብካ እንተኾይኑ ኣባይ ቁጸሮ ኣነ ጳውሎስ ብኢደይ ጸሓፍክዎ ርእስኻ እኳ በዓል ዕዳይ ኢኻ ከይብለካ ኣነ እፈድዮ እወ ኣተሓወየ ኣነ ካባኻ ብጐይታ እጠቐም ብክርስቶስ ንልበይ ኣቕስነለይ ሓለፋ እዚ ዝብለካ ዘለኹ ከም እትገብር ፈሊጠ ከም እትሰምዓኒ እውን ኣሚነ እየ እዚ ዝጸሓፍኩልካ ምስ ናይዚ እውን ብጸሎትኩም ኣነ ክወሃበኩም ተስፋ እገብር ኣለኹ እሞ ስፍራ ሓዘለይ ናይ መወዳእታ ሰላምታ ቁጽሪ 23 ኤጳፍራስ ብክርስቶስ ኢየሱስ መተኣሰርተይ ከምኡውን እቶም መዓይተይ ማሪቆስ አርስጥሮኮስ ዴማስ ሉቃስ ሰላም ይብሉኻ ኣለዉ ቁጽሪ 25 ጸጋ ጐይታና ኢየሱስ ክርስቶስ ምስ መንፈስኩም ይኹን ኣሜን